ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ኦይ፣ ሰመረ ሓወይ መጺኻ ኣማኑኤል ድበል። ዋእ፣ ኣንታ እዚኣ ድያ ጓላ? ከመይ ከመይ እዩ ዝኸውን ዘሎ ደኣ እዚ ጉዳይ? ለበምሲ ክንድዚኣ ኣኺላ እያ? ንዕበሊ። ከምታ ዝበልኩኺ ባዕልኺ ክትምለሲ ዶ ኢለኪ፣ ባዕልኺ ተመሊስኪ ኣለኺ። ኣይ፣ እሞ ምስ ዓርከን መሲለ ክፈላልየን ኣለኒ እምበር ሕጂ። እዛ ኣጋጢማ ዘላ ኲናት ናብ ረብሓይ ክትቅየር ኣለዋ። ሰመረስ ኩሉ ደኣ ሰምረልካ። ክንደይ ድዩ ደፍር እዩ? ክንደይ ይጥንብኸ ተካል ዓይኑ? በየን ከ ረኺባቶ? ንምንታይ ከ ሒዛቶ መጽያ? ዝምልከቶ እኳ ከይከውን ቤተሰብ ኣይኮነን። ኦ፣ ናብ ኤርምያስ ደኣ ክድውል። ስራሕ ኣለኒ ኢለ ክኸይድ ቀልጢፈ እምበር፣ ሰመረን መእተዊ ረኺቡን ደኣ ዘይደለኹ ከዛርበኒ። ኤደን ጓለይ፣ ጽቡቕ ጌርኪ ሰላም በልዮ። እዚ እቲ ኩሉ ግዜ ዘዕልለኪ ሰመረ እዩ ዝበሃል። ኦ፣ ሰመረ ይበሃል። ቀጻሊ ኢና ንዝክረኪ። ብፍላይ ለምለም ብዛዕባ ክትዝክር ከላ ብኸመይ በቃ ፍቕሪ ናታስ ብኸመይ ከም ዝገልጾ ጠፍአኒ። ኣብ ልዕሌኺ ዘሎ ኣረኣእያ ብእውነት ዕድለኛ ኢኺ። ብሓቂ? ብሓቂ። ኣነ እውን እኮ ናይ ብሓቂ እየ ዝፈትዋን ዘኽብራን። ኣይ ሰመረ ሓወይ፣ ኣነስ እምበር ካልእ ዘገበርኩላ እየ ዝብል። እምበር መን ዶ ኣለኒ ብዘይካኣ? ልዕሊኣ ዝርኢ እኮ የብለይን። ናይ ብሓቂ። ብዝተረፈ እሞ ከመይ ኣለኺ? ሰላም ድዩ? ሰላም፣ ኣምላኽ ይመስገን። እምባእ። ኣነ ኸኣ ክርእየኪ ተሃንጥየ ነይረ። ለምለም ምስ ጓለይ ክራኸብ ምስ በለትኒ መዓስ እያ ትመጽእ ኢለ ክጽበየኪ ውዒለ። ኣብ መጨረሽኡ ኸኣ መዓልቲ ኣኺሉስ ተራኺብና ዶ? እወ ተራኺብና ኣለና ሰመረ። ምስ ሰብ ሰላምታ እዩ ጽቡቕ። ምኽንያቱስ ኣበይ ረኽቦ እዩ ትብለኒ። ኤዱ፣ ኣይጸላእኹኽን። በላሕ ኢኺ ትመስሊ። እምበኣር ንዓኻ እያ ማማ በሊሕን ፈታዊ ሰብን እዩ ዝበለትኒ። እወ። እንቋዕ በል ተላለኹኻ። ኣነ ደስ ኢልኪ? ሓደ ቀራብየይ ዝብሎ ዝኣምኖ ሰብ ኣሎ ኣብዚ ዓዲ። እንታይ? ቤተሰብ ማለት እዩ? ኖ፣ ቤተሰብ እኮ ኣይኮነን፣ ግን ቀራብየይ እዩ። ዳርጋ ከም ሓወይን ኣማኻሪየይን ብጣዕሚ ጥዑይ ሰብ እዩ። ኦኬ። ቤተሰብካ ጥራሕ ጽቡቕ ይገብረልካ ማለት እውን እኮ ኣይኮነን። እወ ኤዱ ጓለይ፣ ደሓር ከኣ ብዙሕ ጽቡቕ ነገር ገይርለይ እዩ። ብዓቢኡ ኸኣ በሊሕን መስተውዓልን ሰብ እዩ። ዝገበረልካ እስኪ ዝከር እዩ ዘሎ። ዝገበረልካ ወይ ግበረሉ ወይ ንገረሉ እንድዩ። እወ ኤዱ ጓለይ፣ ደሓር ከኣ ቀጻሊ እዩ ገዛ ዝመጻና። ምስ ኣብርሃም ከኣ እሞ ክፋተዉ መዓት። ባባ ኣብርሃም ከኣ ዝጽራህ ባህርያት እኮ የብሉን። ኩሉ ሰብ እዩ ዝፈትዎ። እወ ኤዱ ጓለይ፣ ነዚ ዝብለኪ ዘለኹ ሰብ ምስ ተላለኽዮ ከኣ እሞ ልዕሊ ኣቦኺ ብርሃን ክትፈትውዮን ክትኣምንዮን ኢኺ። ጽቡቕ። ፍቕሪ ሰላም ምግባር ከኣ ንውሽጥኻ ጽቡቕ እንድዩ። እወ ኤዱ ጓለይ፣ ኣብዚ ዓዲ ጓለይ ኣላ ምስ በልክዎ ከኣ እሞ እንታይ ክትገብሪ ስጋዕ ሕጂ ዘየላለኽና ኢሉ በቃ ክጽለል እዩ ደልዩ። እሞ ግዱስ እዩ ማለት እዩ። እወ ብጣዕሚ ግዱስ እዩ። ኣብ ዝሓጸረ እዋን ከኣ ከተላልይና ኢኺ ኢሉኒ ኣሎ፣ ከላልየኩም። ጸገም የብሉን፣ ንዓይ ደኣ ደስ ይብለኒ። ሰብ መኽሰብ እንድዩ፣ ከምዚኦም ዓይነት ሰባት ከኣ ክኽሰሩ የብሎምን። ናይ ብሓቂ ኤዱ ጓለይ። ደሓን ለንቅነ ከላልየኩም እዩ። ደሓር ከኣ ምሁር ስለ ዝኾነ ብዙሕ ነገራት ክሕግዘኪ እዩ። ብጣዕሚ ብዙሕ ሰብ እዩ ዝፈልጥ። ብዝኾነ በዘራርባኺ ብጣዕሚ ኢኺ ንኢድክዮ ዘለኺ። ኣነ ከይንእዶ ከኣ ኣይፈልጦን እየ። ቀዲምካ ኣይትንኣድ፣ ደሓራይ ምሕማይ ከይከፍኣካ እንድዩ። ከምኡ ኣይኮነኒ። ደሓን ምስ ረኣኽዮ ትፈልጥዮ። ጽቡቕ። ነዚ ዝብለኪ ዘለኹ ሰብ ዝፈለጥክዮ? እዚ ክብለኪ ዝጸናሕኩ ናእዳ ይውሕዶ እምበር ኣይበዝሖን። ደሓን ንሪኦ። እንታይ ደኣ ፈዚዝኪ ኤዱ ጓለይ? ባእ፣ ንሕና ኸኣ ስቕ ኢልና እንዲና ጓለይ፣ ናይ ጸሓይ ገለ ከይከውን ማይ ኮካ እንታይ ክትሰትይ ኤዱ? ስቕ ኢልና ኸኣ ኣብ ዘረባ ኣቲናኪ። ደሓን ማይ ክሰቲ። ጽቡቕ። ማይ መን ኢኺ? ከመይ ቀኒኺ እስኺ ደሓን ዲኺ? ጽቡቕ ኤዱ ጓለይ፣ ኣለኹ ኣነ ደኣ። ሻቕሎትክን ናፍቖትን ጥራይ ገዲፍኪ። ተዋንኪ ለምለም ሓፍተይ። ነዚኣ ትመስል በላሕን መስተውዓሊትን ወሊድኪ ክትሻቐሊ ዘሻቕል የብልክን። ሻቕሎት ደኣ ኣበይ ክተርፍ ኢልካ ኢኻ። ኣብዚ ዓዲ ዘለዉ ተኾላሉ ብዙሓት እንድዮም። እዛ ዘረባኺ ግን ነወዳት እያ ትውክል ትመስል። ደሓር ከኣ ተኹላ እኮ ምስ ተንኮለኛታት ኣይምደብን እዩ። ኣለዋ ከኣ ኣዋልድ ደሓር የለን ዶ ይፈትዋ። ዘረባኻ ግን ንኻልእ ቅርጺ እዩ ዝዕድም። ብሓፈሻ እኮ ኩሉ ሰብ ጽቡቕ ይሓስብ ማለት ኣይኮነን። ደሓር ከኣ ኩሉ ሰብ ከኣ ሕማቕ ይሓስብ ማለት ኣይኮነን። ሓቃ ኣላ ለምለም ሓፍተይ። እዋ፣ ብኤዱ ጓለይ እኮ ሕብንቲ እየ ሰመረ ሓወይ። ብዙሓት ዘይወለድኩ ኢለ ዝተማሰልኩ። እወ፣ ኣምላኽ እንዳሃበካ ተመስገን ምባል ጽቡቕ እዩ። ኢሊ ደኣ ከምኡ ትብል። ገና ክትወልዲ እኮ ኣይጽበየን ዘለኹ። እወ፣ ሕጂ ቅኑዕ ተዛሪብኪ። ከምኡ እውን ኣሎ እኳ። እወ፣ እሱ ደኣ ሓቅኹም ጽቡቕ ኣሎ። ማማኺ ኣብ ልዕሌኺ ዘለዋ ፍቕሪ፣ ኩላትና ማማታትና ፈትዋና እንድየን፣ ኣይከማኽን ግን። ሄ፣ ፍቶ ጓላ ከኣ እኮ ደላህኒ ሰመረ ሓወይ። ልዕሊ ኩሉ ትሕትና ኣለዋ። ወረግ ኣነስ ክንድዚ ተጸበኽዋ። መርዓ ትደሊ ጎበዝ ቆልዓ እያ ደላትኪ። እወ፣ ኣኺላ እንድያ ሕጂ ደኣ እንታይ ኣለኒ? ዋእ፣ ሕጂ ደኣ ሓደ ንዓ ድመስል ጎበዝ ሕርይ ኣቢልካ ሃብያ እምበር። ኣይተርፍን እዩ። ኣይተርፍን እዩ። እዋ፣ ኣይተርፍን እዩ ግዳ። ኣኺላ እንድያ ክትፅብቕ። ሽንቲ ቤት በፂሐ መፅእ። ሄሎ ሳምሪ። ሄሎ ኢልሚ። ክገርመኪ ዕምርኺ ክነውሕ ኣጋጣሚ ውሽጢ እናዘከርኩ ክደውልኪ። ብሓቂ? እሞ ክናፍቕ ጀሚረ ከም ዘለኹስ በዚ ኣጋጣሚስ ትነግረኒ ኣለኻ ማለት እዩ። ምንፋቕ ጥራሕ። ንዓኺ ዘይናፍቕ ከኣ ንመን ክናፍቕ? በዓልቲ ጽቡቕ ቁመና እንዲኺ። ብጣዕሚ እንድየ ዘመስግነካ በዚ ኣጋጣሚ። በየን በየን ደኣ ኣለኻ? ሎማዓንቲ ጥዕምቲ ማክያቶ ምጋበዝኩኻ ነይረ። ዋ፣ ኣነ ገሪሙኒ ዘሎ ግንሲ መን ነጊሩኪ ጸሚኒ ከም ዘሎ? እዚኣ ዘረባኻ ኣይኣመንኩኻን እየ ዘለኹ። ንስኻ ትመስል ጎበዝሲ ጸሚኒ ክትብለኒ? ኣይተጸበኹን ካባኻ። ብዝኾነ ኣበይ ኢኻ ዘለኻ? ኣንዳ ኣለኹ ኣብዚ ማእከል ከተማ። መጻኹ በል፣ ኣብ ከተማ መጺአ ክድውለልካ እየ። ጸሚኒ እንዳበልካኒ ክጓየ ጥራሕ እዩ ዘለኒ። በቃ ኣለኹ ሳምሪ፣ ጽበይኪ። እንኳዕ ለምለም፣ ከመይ ደኣ ኣምሰለት ቆልዓ እንድያ ደኣ ደላትኪ? ክትጽብቕ። ቁሩብ ደኣ ጠባያ ትርር ኢሉ እዩ ድመስል እምበር፣ መልክዓ ደኣ ውደት እዩ። ክሳብ ሕጂ ግን ከመይ ገይራ እያ ንዓኣ ድመስል በላዒ ከይሓዘት ትጸንሕ? ኣነስ ጸኒሓ ኢሉኒ። ደቂ ግዜ እንታይ ኣለወን ኢልካየን ኢኻ? ንዓኣ ዝመስል ሒዛ ትኸውን። ደሓር ከኣስ ኣይኮነን ንዓኣስ ንዓና ከማን ምብላይ ኣብዩና በሉ። እምቧእ እምበር ክገርመክስ ሓድሽ ኣይኮንኩን ኣነ ድፈልጣ ዘለኹ። ኣብዚ ከተማ ይርእያ እየ ኣብ መንገዲ ገለ። ኦኬ። እወ፣ ንስራሕ እንዳተመላለሰት ትሪኣ ትኸውን። እወ፣ ኣብ መንገዲ እየ ዝሪኣ። እምበር ኣብ ቦታ ስርሓ እኮ ኣይመስለንን። እወ፣ እወ። ነዊሕ ግዜ እንዲ ኮይኑ ኸ። ደሓር ከኣስ ምስ ኣቦኣ ዝተፈላለናሉ ግዜ እኮ እዩ። ሕሰቦ እንዶ። ኣነስ ንኤርትራ ዝተመለስኩሉ እዋን ማለት እኮ እዩ። እወ፣ እንታይ ኣለዎ እዚ ግዜ ርኢኺዮ? ንሕና ብኾፍናሲ ተወሊዳ ተማሂራ ወዲኣ ሓኪም እኳ ኮይና። እወ፣ ኣነስ ይርእያ እየ ተበልካንስ ኣብ ሕክምና ዝረኣኻዮ እዩ መሲሉ ጸኒሑ። እንቋዕ በለካ። ኣነ ደኣ ኣብ ባር እምበር ሕክምና እንታይ ክገብር ከይደ? ኣብ መንገዲ እየ ክትሓልፍ ድሪኣ። ኣየ ሰመረ። ሕክምና ደኣ ምስ ሓመምካ ከይፈተኻ ተገዲድካ ትኸዶ እንዳኣሉ። እሞ ቅድሚ ሕጂ ኣይሓመምኩን። ቅድሚ ሕጂ ካብ ኣድጊ ጥዕይ ሓንቲ መዓልቲ ሓሚመ ኣይፈልጥን እየ። ሰብ ኮይኑ ይሓምም የለን። ድሕሪ ሕጂ ከኣ ኣብ ኢድና እያ ደላ ሓኪም። ኣንቲ ምልእቲ እኮ ኮንክለይ ከይተሓሰበ። እዋእ። ኣብ ናይ ኢደይ ሓኪም ኣላትኒ ሕጂ እንቋዕ ወለድክያ እዛ ሓኪም። ተዓዲልካ ናይ ኢድና። እዋ። ሰመረ ሓወይ፣ በጃኻ ከም ገለ ጌርካ ዕረቐና። ንዓባያ ገዲፋ ምሳይ ክትቅመጥ ሓግዘኒ። እዚኣ ተገይርካለይ እንታይ ዘይገበርካለይ ትብለካ። ደሓን ደሓን። እንቋዕ ደኣ ኣላለኽና እምበር። ከም ገለ ገይረ ተዓጻጺፈሲ ምሳኺ ከም ትኸውን ገብር። እዚኣ ተጌርካለይ እሞ። ኣባይ ግደፍዮ ደሓን። እንታይ ጸገም ኣለዎ? ኦ፣ ኤዱ፣ መጺኺ ዶ? ኮፍ በሊ ኤዱ በላ። ኮፍ እስከ በሊ። ሕጂ እንታይ ክትበልዒ? ደስ ዝበለካ ኣዝዝ እስከ ሃቢ ሜኑ። ኣነ በሊዐ እየ መፂአ፣ ብገዛ እየ መፂአ። ዋ፣ ብገዛ ምፂ ዋላ ብደገ ምፅእሲ ግድን ክትበልዒ ኢኺ፣ ንዓና ደስ ክብለና። ብገዛ ከም ደይመፃኺ ዶ ኣብ ገፅኪ ሪኦ ኣለኹ። ብስራሕ ኢኺ ፀኒሕኪ። ዋ። ሕጂ ድማ ግድን ክትበልዒ ኣለኪ። በቃ። እንታይ ክትበልዒ? ኣዝዝ። ኣኽለና ይበል። ዋ፣ በቃ። ኖ፣ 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 ኖ። ምብላዕስ ክንበልዕ ኢና። ብሓንሳብ ኢና ኸዓ ንበልዕ። እዋ፣ እዋ። ጠሚና ኣለና። ግድን ኣዝዙ። ክንበልዕ ኢና። ኣነ ከቢደ እየ መፂአ። ልዕሊ እዚ ክውስኽ ኣይክእልን እየ። እዋ፣ ኣንቲ ኤዱ ጓለይ። ደሓር ከኣስ ብፀሓይ እንዲኺ መፂኺ። ግድን ክንበልዕ ኢና፣ ብቻኺ። እምበርከ፣ ሎሚ እኮ ክንላለ ኣጥዒና ክነዕልል እዩ መደብና። ስለዚ ክንበልዕ ኣለና ብሓንሳብ። ይሓይሽ ኢልኩም? እዋ፣ እንታይ እሞ፣ ጸገም ዝበሃል የለን። ከይነኽስሮም ገለ ተይልኪ ከኣ ደሓን ባዕልና ክንከፍሎ ኢና፣ ሽግር የለን። ሃብታም ስለ ትመስልሲ ገንዘብ ክስእን ኢኻ ኢለ ይስከፍን እየ። ኤዱ ተዋዛኢት ኢኺ ትመስሊ። ኤዱ ጓለይ፣ ዋላ ባዕልኽስ ዘይትኸፍልኒ። ኤዱ ጓለይ እኮ ሰሪሓ እያ ትኣቱ። ደሓን በቃ፣ ዝኾነ መግቢ ባዕልኹም ኣዝዙ። እምበር ሰብክስ ነዛ ገዛ ተሰኪምዋ ክኸይድ ደልዩ እዩ ዝመስል። ሰብኪ ኢልኪ እባ ኣይተጓንይኒ። ንለምለም ሰባት ኮይነ እኮ ንዓኺ ከኣ ሰብኪ ማለት እዩ። ሰናይ ይበሃል። ወረግ ዝምቅርራብናስ ዝያዳ ናባኺ እየ ዝመስል። ኣልኮል ዘይብሉ ግን ኬፍ የብሉን። ብሰንኪ እዚ ሽኮር ጎጻጺ ከይውጽእ ፈሪሐ። ኣሰሪ ብቐዳማይ እኮ ሓሚመ። እውን እንቋዕ ኣይትርእይኒ በስመ ኣብ። መጀመርታኺ ስለ ዝኾነ እኮ እዩ። ቀስ ብቐስ ክትለምድዮ እዩ። እንድዒ ግን ብጣዕሚ ሓሚመ። ከምኡ እዩ መጀመርታ። ክነግረኪ እንደ ሳሪ፣ ኩሉ ግዜ ክሓተኪ ይብል እሞ፣ ግን ከኣ ከይሓተትኩ ከኣ ተሰኪፈ ከይድ። ብዛዕባ እንታይ ሰንበት? ከምዚ ብደገ ክርእየኪ ከለኹስ ሓጎስ ዘለኪ ኣይትመስልን። እንታይ ኣሎ ድዩ ጸገም? ጸገም ዶ በልኪ? ጸገምስ የብለይን። ምናልባት ግን ናፍቖት ክኸውን ይኽእል እዩ። ደሓር ከኣ ኣብዚ ዓዲ እኮ ዕሸል እየ። ብዛዕባ ኣመጻጽእኻ እኮ ኣዕሊልና ኣይንፈልጥን። ክንደይ ጌርኪ ኣብዚ ዓዲ? እወ ሓቅኻ እየ ኣዕሊልና። ኣብዚ ዓዲ ሓሙሽተ ወርሒ ገይረ ኣለኹ። ከምዚ ዕሸል ንስደት እየ ዘለኹ ማለት እዩ። እሞ ስቕ ደኣ ሓቅኺ እንዲኺ። ብሓቂ ሕንቅቕቲ ኢኺ መስለኒ። ኣተዓባቢያኺሲ ጓል ገዛ ኮንኪ ክትስምዕኒ። ሕንቅቕቲ ዶ በልኪ? ሕንቃቐ ደኣ ኣበይ ረኺበ ኢልክኒ። ግን ደሓን። ሃኒ፣ መሓዛይ። ኣበይ ከመይ ከ? ኣቦ ሰሪቑ። ሰላም ዲኻ? ሰላም ዲኻ? ኣነ ክድውለልኪ እንዳበልኩ ክገርመኪ። ብሓቂ። ክድውለልኪ እንዳበልኩ። ኣነ ናተይ ናትክን ስገን እየ ዘራኽበና መጃ። ይገርመካ። ኦይ። ኣበይ ደኣ ትፈልጥዮ ነዚ? እቲ ጣውላ። ኣብዚኣ ዘሎ ሰብ ከኣ። ትፋለጡ ዲኹም? ኣዚ እንታይ ክፈልጠላ ነዚኣ? ኣይተረድኣንን። ግን ሌላኹም ከመይ ድዩ? ውይ፣ ሳራ መሓዛይ፣ ስቕ ኢለ ዝበጃኽን ቅጭ ዘምጻልካ። ውይ! እንታይ መዓት እዩ ወደይ? ኣንቲ መሓዛይ ደይ ሰብያ? ማርቲ ኣስልስ ምስዚኣ ተማሓዚኺ? ኣታ ከመይ ዝቐዘሎ እቲ ጉዳይ? ኣታ እንታይ መዓት እዩ ወደይ? ፋዕ! ኣይተረድኣንን ግን። ከመይ ድዩ ሌላኹም? ዋ፣ ኣቲ ማርቲ፣ ኣቲ ስኺ ኣስሊ ናይ መወዳእታ ጓል ሹቕ ኢኺ። ዋ፣ ኣቲ ከመይ ጌርኪ ከምዛ ፈዛዝ በጊዕ ተራኺብኪ? እሺ። እያኒ ወላ ዓርከይ፣ ምርዳእ ድያ ትካለ? ባ፣ ኣቲ እዚኣ ኣበይ ክትርዳእ እያ? ዓሸራ። ኡፍ፣ ስቕ ኢልካ ስኻ። ኣነ ሳር መሓዛይ ክኸይድ። እዚ ስቕ ኢሉ በጃ ኢልና። ሃለወል ተጀሚሩ ኣይቋርጽን። ናበይ ክትከዲ? ሕጂ እንዲኺ መጺኺ። ኖ፣ ኖ፣ ንስኹም ዕልሉ። ኣነ ክኸይድ ኣለኒ። ባ፣ ኣቲ ደንጒኺ ከማን። ደንጎላ። ሻዕ በሊ በጃኺ ካብዚ ገጸይ ከማን ተኣለዪ። ባዕ። ኣነ ምሳኻ ተዛሪበ ኣየዋጽኣንን እዩ፣ ምኻድ ጥራይ ዘገድሰኒ። ሳሪ፣ ክድውለልኪ። እሺ፣ ሳሪ። እታ። እንታይ ደኣ? ዋ፣ እንክንዶ? ኣንቲ ቤን ቤን ክበሊትኪያ ነዛ በጊዕ። ከይትግረም፣ ሕጂ እኮ እያ መጽያ። ክትዘናጋዕ ኢላ እያ መጽያ። ንዓኻ ጸሊኣ ኸኣ ተመሊሳ። ዋ፣ ኣበይ ከተላሊኽያ? ካበይ ኣጀይብክያ? ኣብዚ ዓዲ እዩ ሌላና፣ መሓዛይ። ባ፣ እንታይ መዓት እዩ ወደ? ኣቲ ኣፍኪ መሊእኪ ካብ መሓዛ ኢልክኒ፣ ኣቲ ምስዚኣ ብኻ ተሪፍኪ። ከመይ ጌርኪ መሓዛ ክትከዳ ስኽን? እዛ ቁጥዐኩም ግን ኣይፈተኽዋን። ገለ ነገር ኣላትኩም፣ ምሽ? ተፍቅራ ኢኻ። ባ፣ ኣቲ ማርቲ እዛ ኮንኪ፣ ኣቲ እንታይ ዝፍቀር ኣለዋ ነዚኣ ከፍቅራ በጃኺ ኢለኪ። ባ። ከራኽበኩም እንዴ፣ ባዕለይ ከረዳድኣኩም እየ። ባ፣ ኣቲ ግደፍያ እንዶ፣ ግደፍያ ከም ኣርእስቲ ከማን ኣልዕልናያ፣ ረጅዕያ እሞ ንዓ። ፋከለክ ድዩ ቢራ ገለ ንጭረፍ ባ። ካብ መዓስ እያ ስፕራይት ገለ ትሰቲ ስኺ? ኣበትኒ። ኣነ ፈትየ ምስ ኣትኒ በልዮ ሽኮር፣ ደይ በልዮ። ንጨረም ሓራይ። እንታይ ቢራ ናይ? ጊዮርጊስ ናይ። ዋላ። ኣንክ ደባ። ሕጂ እኮ እዩ መጺኒ። ሳሪ ገለ ገለ ክትብለኪ ጸኒሓ። ዋ፣ ሳሪ ገለ ክትብለኪ ጸኒሓ። እንታይ ሳሪ ዳ? ኦኬ፣ ኣየዕለልኩኻን ምሽ? ብዛዕባ ኣተዓባብያይ እኮ እየ ዘይነገርኩኻ። ተሊኻ ሳሪ፣ ተሊኻ ማርታ ክትፈልጥ ትኽእል ኢኻ። ንሳ ብሳራ እያ ትፈልጠኒ። ኦኬ፣ ከምዞም ናይ ገዛ ናይ ቤት ትምህርቲ ሽም ዘለዎም ሰባት እዮም። ማሺ፣ ማሺ፣ ደሓን። እንታይ መቐሲት ከተዕልልና? ኣብ ማጎር ኦርጋኒክ ዲፕ ትሪትመንት ኮክቴል ሄር ማስክ ካብ ጽማቕ ቀይሕ ሽጉርቲ፣ ካብ ማይ ሩዝ፣ ኣብዓኸ፣ ጋባ፣ ሕኛ፣ ኦሊቭ ኦይል፣ ሼባታ፣ ኮኮባታ፣ ካልእን ዝተዋጽአ ብሉጽ መግቢ ርእሲ እዩ። ብኬሚካል ወይ ብሕብሪ ንዝተበላሸወ፣ ንዝረግፍ፣ ዝሰባበር ጸጉሪ ርእሲ፣ ዓርጫት ጸጉሪ ርእሲ ወይ እውን ናይ ምብራሕ ምልክታት ምስ ዝህሉ፣ ቁስሊ፣ ፎሮፎር ኮነ ርስሓት ብዝግባእ ኣልዩ፣ ጸጉሪ ርእስና ነባሪ ትሕዝቶን ጥዕናን ክረክብን ናብ ንቡር ንኽምለስን ይገብር። ንኹሉ ዓይነት ጾታ ይኹን ዕድመ ብዘይ ጸገም ከገልግል ይኽእል። ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ፣ ገዚእኩም ክትጥቀሙ፣ ከተከፋፍሉ፣ ክትሸጡ ምስ እትደልዩ፣ ብዌብሳይት ኣድራሻና ክትረኽቡና ትኽእሉ። ብቐጥታ ንምእዛዝ ካብ ፕለይ ስቶር ኣጎር ኣፕሊኬሽን ምጥቃም ይከኣል። ኤርምያስን ሳምን ከኣ ተላልዮም ኣለዉ። እንታይ እሞ እንተተላለዩ? ብዘይካ ሌላ ካልእ ክገብሩ እንታይ ርኢኽን ኢኺ? ኣንታ ቁሩብ ከይትሽርሸር እንዲኻ። መጀመርያ እኮ ሌላ እዩ ዝጅምር፣ ብድሕሪኡ ከኣ እቲ ካልእ ቀጽል። ዋእ። እቲ መጀመርያ ሌላ ገለ ገለ ዝበልክዮ ኖርማል ነገር እዩ። ደሓር እቲ ካልእ ክቕጽል ገለ ትብልዮ ዘለኻ። ዋእ፣ ኤርምያስ ከም ዝሕቢ ኣይፈልጥን እዩ። ወላ ሓንቲ ይገብርን እዩ። ዋታ ሕሙም ዲኻ? እስኻስ ተዝፈተኻ ስታይ እሞ፣ ኤርምያስ ንስኻ ንኸይትኹሪ ኢሉስ ክገድፋ ኢልካ ትሓስብ ኣለኻ? ባእ፣ ኤኮ ኸዓ ሓንሳብ ሓንሳብ ባ፣ ወላ ሓንቲ ዘይትርድኢ ኢኺ ባ ትኾኒ። ዘይርዳእ ኮይነካ ምሽ? ሶሪ ተሓዘኒ። ኣነ እኮ እየ ብዘየድልየኒ ደክም ዘለኹ። ነዚኣ ክትብሊ ጥራይ ዝኹሉ ተብተብ ኢልኪ ጸዊዕክኒ ከይትኾኒ። ዋ፣ ይቕሬታ ሃኒ። ኣድኪመካ? ሶሪ። እንታይ መዓት እዩ ወደ? ለንቅነ እንታይ ክትኾኒ ዘለኺ? ስቕ ኢልኪ ትኹርዪ ዘለኺ። እንግንዶ፣ ዝኾነ ኣነ ዘይፈልጦ ጉዳይ ኣሎ ድዩ? እስከ ሓኪኒ ሕጂ ደሓን ኪያሮ ኮንኪ እስከ ሓኪኒ። ሃኒ፣ ኣነ ምሳኻ እንታይ ኢለ ክዛረብ? ንጥቕምኻ ኢለ ተተጓዓዝኩ፣ እስኻ ኸኣ ኣንጻር ጥቕምኻ ትጓዓዝ ኣለኻ። ኣነ ኢደይ ደይ ንስሓብ ተገድሽኒ። እዛ ጉዳይ ግን ገለ ነገር ኣላታ። ኣነ ከይፈለጥኩ ብውሽጢ ቅጫ ከተብስሊ ኣለኻ ሓቀይ? ናይ ምንታይ ጉዳይ እሞ ክህልወኒ? ትርፎ ንዓኻ ምሕጋዝ። ኣላ ኤዳ ዓይነይ፣ ዘይተረዳእኒ ነይሩ እምበር ሕጂ ሒዘኪ ኣለኹ። እንታይ ኢኻ ክትብል ደሊ ዘለኻ? ዕዋላ ኢኺ ምሽ ትብልኒ? እወ። ዕዋላ ማለት ከመይ ማለት ድዩ? ንስኻ እንዲኻ ዕዋላ፣ ንስኻ ንገረኒ። እሞ እዚ ትገብርዮ ዘለኺ ትሪምሲ ንሓደ ዕዋላ ክጠፍኦ ኢልኪ ትሓስቢ? እንታይ ኢኻ ትብል ዘለኻ? እንታይ መዓት እዩ? እንከንዶ ንኤርሚለ ሕቢኽዮ ኣለኺ ሓቀይ? ኣነ? ኤርምያስ እኮ ንዓይ መሓዛይ እዩ። ኣላ ኤዳ ዓይነይ፣ ሓሪፍ እንዲኺ፣ ተረዲእክኒ? ንመን ተሕርፍሉ ግን ክፈልጥ ኣለኪ፣ ወይስ? ስእልኪ ንዓይ ዘይከውን ገለ ኣይትሓስብኒ። ከመይ ድዩ ሌላኹም? ኦይ፣ ሳሪ ኸዓ ደይ ጽሉል እዩ። ዝገብሮን ዝዛረቦን እኮ ዋላ ሓንቲ እዩ ዘይፈልጥ። ሳምሪ፣ ኣነ እኮ ንሃኒ ጽቡቕ ገይረ እየ ዝፈልጦ። ብጀካ ዋዕን ጭርቃንን ከኣ ክፉእ ዝኾነ ባህርያት የብሉን። ኣባይ ክመጽእ ከሎ ስም ከኣ ኣይትርእዮ፣ ነበልባል እዩ ዝቕየር። ብቐዳማይ ዶ? ሽዑ እኮ ኣቐዲምኪ ባዕልኺ ኢኺ ገጽ ከሊእክዮ። ንሱ ኸኣ ካብኡ ይትሕለፍ ኢሉ ኣዋሪዱኪ። ንዓይስ ከጸልለኒ እኳ እዩ ሰብዚ። ኣቲ ሳራ፣ ኣነ ጸርፊ ይፈቱን እየ። ንሱ ኸኣ ጸርፊ ዘይገድፍ። እንታይ ገድሽኪ እሞ ትሓርቂ? ከምቲ ንሱ ዝጸርፈኪ መልሓስ ኣላትኪ ምሽ? ኣፍ ኣፉ ዶ ይትምለስሉ? ኦይ፣ ንዓይ ምስ ሓሸኒ ጸርፊ ዘይክእል። ንሱስ ሓቅኺ ኢኺ። ሳምሪ ክንቀያጥር ዲኺ? ዘቀባጥረልኪ እምበር ዝጸርፈኪ ትፈትውኒ ክትመስሊ። እንታይ ኢኻ ጸርፊ ኢልካ? ኣነ ዝንጥለኒ ሰብ ጸላእኹ። ንምንታይ ከምኡ ትብሊ? ጸርፊ እኮ ይፈላለ እዩ። ማለትሲ ክትስሕቕ ኢልካ ትጻረፎ ጸርፊ ኣሎ። ንጽልኢ ዝዕድም ጸርፊ ከኣ ኣሎ። እንድዒ በጃኻ ኢልናኪ፣ ንዓይስ ገለ እዩ ዝርእየለይ ሰብዚ። እንታይ ክገብሮ መወዳእታ እኳ ግርም እዩ ዝብለኒ ኣነ። ምንጪ መባእሲትኩም ንፍቕሪ ሓይትኪ እምቢ ስለ ዝበልክዮ ምሽ? ነጊርኪ ሓቂ። ፍሉጥ ነገር እንድዩ እሞ። ኤኒዌይስ ደሓን ጸገም የብሉን። ከረዳድኣኩም ክጽዕር እየ። ክንደየናይ ምስ ሃኒባልሲ? ሶስት። ሳምሪ፣ ግዜ እሞ ሃብዮ። እቲ ግዜ ከኣ ባዕሉ ክመርሓኪ እዩ። ኣቲ ሳሪ፣ ክንደየናይ ምስ ሃኒባል? ኣነ ይፈትዎን እየ። ደሓር ከኣ ከምዚኦም ዝምስጡኒ ወዳት ኣይኮኑን። ከምኡ ክትብሊ የብልክን። ኣትሊስት ግዜ እሞ ሃብዮ። ሽዑ እቲ ግዜ ባዕሉ ክመርሓኪ እዩ። ንሱ እሞ ንግደፎ ሳሊ፣ እንታይ ደኣ ኸ ማርቲ ኢሉ ዝጽውዓኪ ነይሩ ንሱ? ኦኬ፣ ማርታ ኢለ እንድየ ተላለዮ። ንምንታይ? ነገር ጓል ከይተረፍ። ኣብቲ መጀመርታ ኸኣ ዳርጋ ብደይ ድላየይ ብሓይሊ እዩ ተላልዩኒ። ጀግና እኳ እዩ ብእውነት። ሓቂ ዘረባ ምስ ተላለኽዎ ይጽላእክዎ። ኣዝዩ መሳጢ ባህሪ እዩ ዘለዎ። ባባ፣ ሎማዓንቲ ኮንካ ኣለኻ? ጽቡቕ የለኻን። ደሓን እየ። እዚ ምፍልላይ ከኣ ነዊሑ፣ ጸሊኤዮ እብለኪ እዛ ጓለይ። ብኸምኡ ዲኻ? ምሽ ቀሪብና ኢና? ኣታ ባባ በጃኻ ኣይትጨነቕ። ሓቃ ካብ ንግሆ ክርእየካ ውዒለ። ወረ ተጨኒቕካ ውዒልካ። እወ፣ ሓንሳእ ሓንሳእ ከምኡ ዝገብረካ ኣሎ እንዶ። ግን ደሓን እየ ሳምሪ ጓለይ። ደቢርካ ክርእየካ ኣይደልን እየ። ኩሉ ግዜ ንዓኻ ዘጸብቐልካ ሰሓቕ፣ ጭርቃን፣ ጸወታ፣ ንሱ እዩ ፎርማኻ። እወ፣ ደሓን እየ። ግን ክሓተኪ እንዶ፣ ገለ ማርታ ትበሃል ኣብዚ ከተማ ትፈልጢ ዶ? ማርታ? እወ። ማርታ፣ ማርታ፣ ማርታ። ማርታ ሽማ ጓል ኣብዚ ዓዲ ይፈልጣኒ። ደሓን ዲኻ? ዘክሪ ደኣ። ማርታ ሽማ? ደሓን ይዝክር እምበር ኣይፈለጥኳን ዘለኹ። ደሓር ከኣ ምሳይ ዝመሃራ ነይረን እንተትብለካ ኩለን ይፈልጠን እየ። ኣነ እውን ኣብዚ ከተማ እያ። ኣቦ ሳምሪ ዲኻ? ክላለየካ ደልየ። ሳምሪ መሓዛይ እያ ኢላትኒ። እዋ። ኣይዘከርኳን ዘለኹ ግን እዚኣ ጓል። ትፈልጥያ ኢኺ ምፍላጥ፣ ዘክርያ ደኣ። ቀስ ኢለ ዝክራ እሞ ምስ ዘከርኳ ከኣ ይነግረካ እምበር ኣይዘከርኳን ዘለኹ። ዘክርያ እስከ ሳምሪ ጓለይ። ደሓር ብኸምኡ እየ መካይድኺ ኣለሊ። ምስ ኩሉ ሰብ ኣይትላለዪ። ኩሉ ሰብ ጥዑይ ኣይኮነን ድብለኪ። ሕጂ ግን ንኺድ። ኣብ ዝኾነ ሰዓት ተዘኪርካያ ግን ሓደራ ክትነግረኒ። ንስኻ ዲኻ ትጨነቕ ባባ፣ ኣነ ክጭነቕ ኣይደልየካን። ደሓን፣ ደሓን እዛ ጓለይ፣ ደሓን። ጭነቕ በለይ። ሳምሪ። ሳምሪ ኣለኺ ዶ? ኣለኹ ሳምሪ። ዝሒለኪ ምሽ? ይቕሬታ። እወ፣ እንታይ ደኣ ክትሓስቢ ጸኒሕኪ? ስምዕኒ እንዶ ሳሪ፣ ምስ ባባ ትፋለጡ ዲኹም? ምስ ኣቦኺ? እወ። ምስ ኣቦኺ ደኣ ከመይ ገይረ ክፋለጥ ኣነ? ግን ካብ ምንታይ ተበጊስኪ ከምኡ ኢልኪ ሓቲትክኒ? ኖ፣ ኖ፣ ንሃኒባል ማርታ ኢለ ተላልየኩም ጸኒሐ ምሽ? ባባ ኸኣ ማርታ ትበሃል ትፈልጥያ ዶ? ኢሉ ሓቲቱኒ። ምስኡ እየ ከተኣሳስሮ ጸኒሐ። ሳምሪ፣ ኣነ እኮ ነቦኺ ይፈልጦም እየ። ባዕልኺ ኢኺ ብሓደ ከም ትነብሩ ነጊርክኒ። ደሓር ከኣስ ስእሉ ከማን ኣርኢኽኒ ዘይትፈልጢ? ካብ ምንታይ ተበጊስኪ ከምኡ ኢልኪ ትዛረብኒ ኣለኺ? እወ፣ ብኸመይ ከምኡ ኢልካ ሓቲትካኒ እኳ ኢሉኒ ባባ። ኣብ ከተማ ረኺባ ማርታ ይበሃል፣ ንሳምሪ ጓልካ መሓዛኣ እያ ኢላ ሰላም ኢላትኒ ኢለኒ። ሳምሪ፣ ኣነ እኮ ሓቀኛ ሽመይ ሳራ እዩ። ንሃኒባል ጥራሕ እየ ማርታ ኢለ ተላለዮ። ነቦኺ ኸኣ ብፍጹም ኣይፈልጦን እየ። ከመይ ገይረ ከምኡ ክብሎ እኽእል? ተረዲኤኪ። ኣነ ኸኣ ከም ንሃኒባል ከተደናግርዮ ዝሓሰብኪ ከይትኾኒ ኢለ እየ ሓቲተኪ። ሓንቲ መዓልቲ ከማን ስእሉ ርኢኽኒ ዘይትፈልጢ? ከመይ ገይረ ከምኡ ክገብር? እንድዒ ሳሪ፣ ኩሉ ነገር እኮ በቃ ግምጥልጥል ኢሉኒ። ኤዱ፣ ቴሌፎን 10 ግዜ ደዊለልኪ ትቕበልኒ ኢኺ። ቴክስት ጽሒፈልኪ እውን ኣይትምልስለይን ኢኺ። እንታይ ኮንኪ ኢኺ ሸለል ትብልኒ ዘለኺ? በዓልቲ መዓርግ ምዃንኪ ከይተርፈኪ ድዩ? ከምኡ ዘይኮነ ያሬድ፣ እንታይ ደኣ? ስራሕ ቢዚ ስለ ዝኾንኩ እየ። ደሓር ከኣ ሰብ ንሰባት ዘኽብር ተኾይኑ እዩ እኮ እሱ ዝኸብር። እሞ እታ 10 ግዜ ናባኺ ምልስ ምልስ ምባለይ እዩ ሸለል ዘብለኪ ዘሎ ማለት እዩ። ኣንታ ወዲ ሓሚምካ ዲኻ? ስራሕ ቢዚ ስለ ዝኾንኩ እየ እኮ ኢለካ። እሞ ተመሊስኪ ከኣ ትድውልለይ ኤዱ? ሰብ ክቐርበካ ከሎ ክትርሕቆ እኮ ጽቡቕ ኣይኮነን ምስለኒ። እሱ ጽቡቕ ኣለኻ። ግን ኣብ ስራሕ ብዙሕ ቴሌፎን ድወለኒ፣ ከምኡ ብዙሓት ሕሙማት መጹኒ፣ ገዛ ኣትየ ከኣ ከዕርፍ እደሊ። ብኸምኡ እየ ዝጠፍእ። ኦኬ። ኮይኑስ ደሓን። ኤዱ፣ ሓቂ ዘረባ ንስኺ እንድዒ እምበር ኣነ ብጣዕሚ እየ ዝግደሰልኪ። ካብ መዓስ? ኣነ ክግደሰልካ ከለኹ ግን ከም ሰብ ከማን ሓሲብካኒ ትፈልጥ ኢኻ ነይርካ። ያ፣ ኣባይ ዝነበረኪ ኣጠማምታ ከመይ ምዃኑ መታን ክፈልጥ ኢለ እየ እምበር፣ ስቲል ብጣዕሚ እየ ዝፈትወኪ። ያሬድ፣ ከተታልለኒ ኢልካ ከይትሓስብ ሓራይ። ኤዱ እመንኒ፣ ኣነ ካብ ልቢ እየ ዘፍቅረኪ። ኣታ በል በጃኻ ኢለካ ከይጸርፈካ። ከይጸርፈካ? እንታይ ጌርኪ ክትጸርፍኒ? ንዓይ ዝኸውን ጸርፊ ኣለኪ ድዩ? ብጣዕሚ ዓቢ ጸርፊ ከኣ እምበር። ኣይመስለንን። ንዓይ ዝውክል ጸርፊ ክንደየናይ ክህልወኪ? ንዓኻ ዝውክል ጸርፊ ብዓቢኡስ ለማኒ ትብል ጸርፊ ኣላ። ንሳ ትውክለካ እያ። ለማኒ? ንሱ ደኣ ንቡር እንድዩ። ወዲ ንጓል ክሓታ ንቡር እዩ። በንጻሩ ክኸውን ከሎ እዩ ጸገም ዝፈጥር። ኣይተረድኣን ኣበሃህላኻ። ደሓን ቀስ ኢሉ ክርድኣኪ እዩ። እንተ እቲ ለማኒ ዝበልክዮ ግን ደሓን ንቡር እዩ። መን ደኣ ነጊርካ ሕጂ ንቡር ምዃኑ ወደይ? ኣነ እኮ ብስምምዕኺ ተሰማሚዐ የፍቅረኪ እየ ዝብለኪ ዘለኹ። እዚ ግን ከሳቐኪ ይግብኦን እዩ ነይሩ። ያሬዳ፣ ዘየሰማምዕ ነገር ኢኻ ተምጽእ ዘለኻ። ብዝኾነ፣ ከም መሓዛይ ሓንቲ ዕድል ሂበካ ኣለኹ። እንታይ ማለት እዩ ባህልኺ ኣይተረድኣንን። ክትጥቀመሉ ዝግባእካ ግዜ ሓሊፉ እዩ። ግዜ ኸኣ ተቐያያራይ እዩ። እዚ እሞ ጠቕሊልካ ክኸውን ዘይክእል እዩ። ከይትሓስብዮ። ክኸውንን ዘይክኸውንን ንግዜ ንግደፎ። ሕጂ ግን ኣነ ቀረብቲ ብዚሐ ኣለኹ። ተዘይደኸምካ ሕሸካ። ወዲ ዓይኒ፣ ሶሪ። ካብ ዋዒ ዝተላዕለ እዩ። ሶሪ? ድላይካ ምስ ተዛረብካ ሕጂ ሶሪ ንዓይ ትሓብሰለይ። ውዑይ ኢኻ ኢኺ ምሽ ትብልኒ? ከም ቀደም ኩኖ ዘረባ ኣይትገደስሉ። ግርም እባ ናትካስ። ዓሻ መሲልካ ድራሮም ወዳእሎም ትገብሮ ኣለኻ ሓቀይ? ዘይኮነ። ደሓር ከኣ ሽዑ ሕማቕ ዘረባ ተዛሪበኪ ምስ ከድኩ፣ ምሉእ መዓልቲ እየ ክጠዓስ ውዒለ። ኣንታ ሓወይ፣ ሞራል ሰብ ሴርካ ደኣ ከመይ ይጠዓስ? ኣቲ ኤዱ ዓይነይ፣ ጽቡቕኪ ስለ ዝበዝሓኒ፣ ኩሉ ነገር ትገብርለይ ንዓይ ስለ ዝርድኣኒ እኮ እዩ። ንስኺ ንዓይ ከምኡ ተረድእኒ፣ ናይ ዋዒ ምሽ ይብለኪ ኣለኹ። ሃኒ፣ ካብ ዋዒ ዝተላዕለ ሕማቕ ዘረባ ክመልቀካ ይኽእል እዩ ኢለ ስለ ዝሓስብ ብዙሕ ኣይትዛረብ። ባእ፣ ሕጂ ጽቡቕ ዘረባ ተዛሪብኪ ኤዱ ዓይነይ። ደሓር ከኣ ሓደ ሓደ ግዜ ሰባት እኮ ንዝጠቕመና ነገር እኮ ኢና ንተሃላለኽ። ናተይስ ከኣ ብሕልፍ ዝበለ እዩ። ግን ኤዱ ዓይነይ፣ ብዝኾነ ናተይ ዘረባ ኣይትገረሚ። ሃኒ፣ ናትካ ነገር የገርመኒ ጥራሕ ዘይኮነ የስደምመኒ እዩ። ደይ ስለ ዘይጎርሕ፣ ጎርሒ፣ ተንኮል፣ ገለ ዝበሃል የብለይን። ዝኾነ ነገር ዳፋ እየ በቃ። ሃኒ፣ ኣነ ከምኡ ዓይነት ባህርያት ስለ ዘለካ እዩ ዘየጨንቐኒ ናትካ ነገር። ከም ትርደለይ ደኣ እሞ ርድኣኒ እንዶ። እንታይ እሞ ንዓይ እሞ ዘርድኣኒ ሰብ ሰኣነ። ኤዱ፣ ማዕረ ክንድኡ ከኣ እባ ኣይተስቆርቁሪ። ሃኒ፣ ከመይ ዘይስቆርቁር? ብኻልእ ኣዘራርባ እኮ ትጥቀምሉ ኢኺ ዘለኺ እኮ ኢኻ ትብለኒ ዘለኻ። ዘይኮነ፣ ብግልጺ ምዝራብ እምበር ከምዚ ኣሽሙር ኣነ ኣይሓስብን እየ ምሽ እብለኪ ኣለኹ። ደሓር ከኣ ንስኺ ሽውያ ስለ ዝጎራሕኪ እኮ ኢኺ ናብ ካልእ ኣሽሪፍክያ። ግደፈና በጃኻ ኢልናካ። ንኤርምያስ ስለ ዘፍቀርኪ ኢኺ ንዓይ ትጥቀምለይ ዘለኺ እዩ ዘራርባኻ። ኣቲ ዘረባይ እንዶ ማዕረ ክንድኡ ኣይትገደስሉ። ንስኻ መምታር ስኢልካ እዩ በጃኻ ኢልናካ። ንስኻ ሓይሽ። ኣቲ ኤዱ ታ ኮንኩቲ። ደሓር ብጽቡቕ ኣጀሚርክኒ፣ ክትሕግዝኒ ገለ ጀሚርክስ ከምዚ ክትገድፍኒ? ጽቡቕ ዘይኮነ። ደሓር ከኣ ነዊሕ ስለ ዝገበርና ማራ እየ ናፊቐያ ዘለኹ። ናፊቕካያ ምሽ? እዎ። እሞ ገዛ ኬድካ ርኸባ። ዋዕ፣ ኣታ ኮንኩቲ። ገዛ ደኣ ክትከብድ እንድያ። ዋዕ፣ ሃኒ፣ እሞ እንታይ ክገብር ኣደሊኒ ኢኻ ንዓይ? ከም ቀደምኪ በቃ ትግህ ኢልካ ሓግዝኒ። ዘይስንኻ ሕጾ ኣርጥመሉ ክበሃል እቲ ከምዚ ናትካ እዩ። ኣይተረድኣንን ኣባላኺ። ዋእ፣ በዲልካንስ ጭራሽ ክሕግዘካ ከኣ ትሓስብ ኣለኻ? ባእ፣ እዊ ኤዱ ከኣ እዚኣ ሕማቕ ኣላትኪ። ኣቲ ማዕረ ክንድዚ ነካስ ኣይትኹኒ። ሃኒ፣ እቲ ሰብ እኮ ዝግብኦ ክብርን ሓልዮትን ይህብ ንሰብ። ልዕሊ ይቕሬታ እሞ እንታይ ክብለኪ እየ? እታ ልብኻ ስለ ዝፈልጣ ናይ ሓንቲ መዓልቲ ጌጋ ኣይሕዘካን እየ። እሰይ፣ ከም ትርድእለይ ደኣ እሞ ርድኣኒ፣ ርድኣኒ። እስኪ፣ ደሓር ከኣ፣ ባእ፣ እዚ ስቕ ኢልካ ምኹራይ ገለገለ የጸብቐልክን እዩ። ባእ፣ ከምዚ ዘሽኩረልኪ። ከምዚ እዩ ባእ። ደፊአ በጃኺ ገጽኪ ይትእሰሪ። ኣይ ሃኒ። ሕጂ ተዓሪቕና ምሽ? ሰላም ባበልና ክሳብ ሕጂ ዲኻ ሰላም ዘይትብለኒ? ማርቲ፣ እንታይ ኮንኪ ኢኺ ሰብ እንዳቐረበኪ ንስኺ ትርሓቒ? ሰብ ቀሪበ እሞ እንታይ ጽቡቕ ከይረክብ? ደይ ክጉዳእ እየ። ኩልንትናኻ ግን ጽቡቕ ዘለኺ ትመስልኒ እኮ። እይ፣ እንተኾይነ ኢለካ። ምባል ደኣ ዝበልክኒ የብልክን። ግን ንዓይ ዝተራእየኒ ምዝራበይ ትድግፍዮ ኮይኑ ተሰማዓኒ። እንታይ ማለትካ እዩ? ንዓይ ከም ዝተራእየኒ ንርእስኺ ኣሉታዊ ዝኾነ ኣተሓሳስባ መሊእኽዮ ኣለኺ መስለኒ። ትሳፈ ጀሚርካ ሓቀይ? ገጽ ኣርእየካ መስለኒ። ወሪድኪ። እንታይ ገጽ ክተርእይኒ ደኣ? ኣነ እንድየ ባዕለይ ዘቕርበኪ ዘለኹ። እንታይ ኮንኪ ኢኺ ዘይተቕርብኒ? ክትከደለይ ዶ ዋላ ክኸደልካ? ናበይ ክትከዲ? ኣቲና እንዶ ወላ ኣብዚ ገዛ ነዕልል ሓንሳብ ኮፍ ኢልና። ንምንታይ ኢና ክነዕልል? ደሓር ከኣ እንታይ መታዕልተይ ኮንካ ኢኻ ንስኻ እሞ? ማርቲ፣ እንታይ ክትኾኒ ዘለኺ? እንተኾይነ ኢለካ ድየ? ደሓር ከኣ እንተኾይነ ኢልካ ኢኻ ኣብ ዘለኹዎ ትመጸኒ ዘለኻ? እንታይ ስለ ዝኾንኪ ኢኻ ኣነ ክመጻኪ ከለኹ ትፈርሕንን ትጸልእንን? ብነብስኺ ትተኣማመኒ ዲኺ?